تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا برحمتك يا أرحم الراحمين. ክቡራት ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱሁ ይብለኩም። ቀጺለ ድማ ንረቢ ስብሓነ ወተዓላ እንዳለመንኩ፣ እቲ ጾም ናትኩም ምስቲ ጾም ናህና ይቀበሎ፣ ወቅያምና ወቅያምኩም ይቀበሎ እንዳለመንኩ ንረቢ ስብሓነሁ ወተዓላ። ከምኡ እውን ካብ ራድዮ ሰላም ሰላምታይ የቕርበልኩም ወሰላመት ከኣ ይምነየልኩም። ሰላመት ድማ ይምነየልኩም። ክቡራት ኣሕዋት፣ ኣብ ዘለኹሞ ደሓን ንኽትህልዉ። ክቡራት ኣሕዋትን ኣሓትን፣ እቲ ትሕዝቶና ትፈልጥዎ ኢኹም፣ ብዛዕባ መልእኽቲ ናይ ሰላም። ብዛዕባ መልእኽቲ ናይ ሰላም ደጋጊምና ዘኪርና፣ እኒ ረቢ ስብሓነሁ ወተዓላ ቁርኣኑ ኣውሪዱ ወልኡኹ ሰዲዱ፣ ምእንትን ኣብ ኣዱንያ ሰላም ክዝውተር ወወዲ ሰብ ድማ ብሰላም ክናበር። እሱ ኸኣ እቲ ፊደል ናይ ቃል ሰላም ኣብ ቁርኣን ከሪም ክሳዕ 140 ግዜ ደጋጊሙ ተዘኪሩ። እቲ ፊደል ከኣ ናይ ውግእ ኣብ ቁርኣን ከሪም ንሽዱሽተ ግዜ ጥራይ ተዘኪረን ኢልና ዘኪርና ነርና። ከምኡ እውን በዓል ሰይድና መሓመድ ሰለላሁ ዐለይሂ ወሰለም እቲ ኲናት ዘካየድዎ ቁጽሩ፣ ክንደይ ሰብ ከም ዝሞቱ፣ ክንደይ ከቐቲሎም ሰይድና መሓመድ ሰለላሁ ዐለይሂ ወሰለም ብኢዶም፣ እዚታት ኩሉ ዝሓለፈ ደርሲ ዘኪርና ነርና። ሎሚ ሓደ ሓደ ነገራት ዝተረፈና ካብቲ ደርሲ ክንገልጽ ኢና። ከምኡ እውን ዲን ኣልእስላም፣ ዲን ሰላም፣ ዲን ፍትሒ፣ ዲን ዓድል፣ ዲን ሙሳዋ ከም ምዃኑ ክንገልጽ ኢና፣ እንሻ ኣላሁ ተዓላ። ንረቢ ስብሓነሁ ወተዓላ ሓገዝ ንልምን። ክቡራት ኣሕዋትን ኣሓትን፣ እተን ተሪፋናና ዝነበራ ዝሓለፈ ደርሲ፣ ኣብቲ ቃልሲ ናይ ሰይድና መሓመድ ሰለላሁ ዐለይሂ ወሰለም ክቃለሱ እንከለዉ፣ በቲ 8 ዓመት ዘሕለፍዎ ውግእ፣ ኣብቲ ቃልሶም ኣይተረኸበን። ካብቲ ምዕዶ ዝምዕድዎ ዝነበሩ ሰይድና መሓመድ ጌጋ ኣይተረኸበን። ማለት፣ ካብቲ ሕጊ ዘውፅእዎ ሰይድና መሓመድ ሰለላሁ ዐለይሂ ወሰለም፣ ቆልዓ ኣይትቕተሉ፣ ዓቢ ሸኽ ኣይትቕተሉ፣ ጓል ኣንስተይቲ ኣይተንክፉ፣ ኣይተዓምፁ ድብል እዚታት፣ ኣልሓምዱሊላህ፣ ኣይተረኸበን ክብለኩም እኽእል። ብዛዕባ ምቕታል ናይ ደቂ ኣንስትዮ፣ ሓንቲ ሰበይቲ ኣብ ገዝወት ሑነይን ተቐቲላ ረኺቦማ። ሰይድና መሓመድ ሰለላሁ ዐለይሂ ወሰለም እውን ነዚኣ መን ቀቲልዋ ኢሎም ተዛሪቦም። ከምኡ እውን ኣብ ገዝወት ሑነይን እውን ዓቢ ሰብኣይ ሼኽ ኣረጊት፣ ሚእትን ገለን ዓመት ዝገበረ ቀቲሎሞ ሰሓባ። ንምንታይ? ለኣኑ ኣማኸሪ ናይ ውግእ ኮይኑ ምስ ጸላእቲ ስለ ዝመጸ፣ እምበኣር ይግብኦ እዩ ምቕታል ኢሎም ሰሓባ ቀቲሎሞ። ለኣኑ ምስቶም ጸላእቲ ናይ ዲን ኣልኢስላም ኮይኑ ኣማኻሪ ኮይኑ ስለ ዝቐረበ። ካልእ በፍጹም ኣይትረክብን ኢኻ ንዓበይቲ ምቕታል። ኣበደን። ወላ ንቆልዑት፣ ወላ ንኣቕሽሽቲ፣ ወላ ቤተ ክርስቲያን ምንዳድ፣ እዚታት ኩሉ ኣይተረኸበን ኣበደን ኣብ ሰይድና ሙሓመድ ሰለላሁ ዐለይሂ ወኣሊሂ ወሰለም። እዚታት ግዴታ ኮይኑ መዘኻኸሪ ኢልና፣ ምእንትን ናይቲ ዝሓለፈ ደርሲ መመላእታ ክንምልኦ እዚአን ተሪፈናና ነይረን ንብለኩም ክቡራት ኣሕዋት። ክቡራት ሰማዕትና፣ ክቡራት ሰማዕትና፣ ዲን ኣልኢስላም ዲን መሓባ እዩ ወዲን ሰላም እዩ ኢልና። ካብቲ ዲን መሓባ ዲን ሰላም ብምዃኑ ቀዳማይ ነገር ሰይድና መሓመድ ሰለላሁ ዐለይሂ ወሰለም ነቶም ኩሎም ልኡኻት ናይ ረቢ ብቕድሚኡ ዝመፁ ንዕኦም ኩሎም፣ ልኡኻት ረቢ ከም ምዃኑ መስኪሩሎም፣ ኣሕዋቱ ከም ምዃኑ መስኪሩሎም፣ ከም ንፈትዎም ንዓና ደቂ እስላም ከም እነኽብሮም ኣዚዞሙና ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ስለዚ ረቢ ይብል ኣብ ክቡር ቁርኣኑ፣ آمن الرسول بما أنزل إليه من ربه والمؤمنون كل آمن بالله وملائكته وكتبه ورسله لا نفرق بين أحد منهم. فሰይድና መሓመድ ሰለላሁ ዐለይሂ ወሰለም ክቡራት ኣሕዋት፣ ኣብ ክቡር ቁርኣኑ ረቢ ስብሓነ ወተዓላ ከምዚ ምስ በለ፣ ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ أنا أولى الناس بابن مريم، والأنبياء أولاد علات ليس بيني وبينه نبي. እንታይ ማለት እዩ እዚ? ኣነ ሰይድና መሓመድ ሰለላሁ ዐለይሂ ወሰለም ንሰይድና ዒሳ ብዝያዳ ይቐርቦ፣ ወኣውላ ኣናስ ክብል ከሎ ንዓይ ብዝያዳ ቀርበኒ። ሰይድና ዒሳ ዐለይሂ ሰላም ንዓይ ብዝያዳ ይቐርበኒ። ንምንታይ? ልኡኽ ናይ ረቢ ስብሓነ ወተዓላ ስለ ዝኾንኩ፣ ከምኡ እውን ልኡኽ ናይ ረቢ ስለ ዝኾነ ነቢይላህ ዒሳ ንዓይ ብዝያዳ ይቐርበኒ። ኩላህና ሓደ ረቢ እዩ ልኢኽና፣ ወኩሉ ትሕዝቶና ድማ ሓደ ስለ ዝኾነ ንዓይ ይቐርበኒ። ከምኡ እውን ኢሎም፣ الأنبياء أبناء علات، أبناء علات። ያኒ ኩሎም ኣልኣንብያ ይቀራረቡ እዮም፣ ወእቲ ትሕዝቶኦም ሓደ እዩ፣ ወዘፈላለዮም ነገር የለን። እንትርፊ ኣብቲ ሸሪዓ ኣጋባብ ሓደ ሓደ ነገራት፣ ዝተፈላለየ ክህልው ይኽእል እዩ። ኣብቲ ኣሰጋግዳ፣ ኣብቲ ኣጾም፣ ኣብቲ ዘካት ምውጻእ፣ ግን እቲ ቀንዲ መልእኽቲ ናቶም ሓደ እዩ። እሱ ኸዓ ንረቢ ስብሓን ወተዓላ ተመለኹ፣ ንረቢ ስብሓን ወተዓላ ስገዱ። እዚ እዩ እቲ ቀዳማይ ነገር ትሕዝቶ ናይ መልእኽቲ። ሕጂ ካብዚ ንሕና እንታይ ኢና ንጥቀመሉ? እቲ መልእኽቲ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስቲ መልእኽቲ ናይ ኣንብያ ፍልልይ የብሉን። ኣይትረክብን ኢኻ ፍልልይ፣ ኣይትረክብን ኢኻ ግርጭት፣ ኣይትረክብን ኢኻ ዝኾነ ነገር ደስ ደይብለካ። ኩሉ ነገራት ኣልሓምዱሊላህ ሓደ ኮይኑ እዩ ዝርከብ። መጽሓፍ ዝወረደ ካብ ረቢ ስብሓነ ወተዓላ ክታብ፣ ጽሑፍ ናይ ኢብራሂም ዓለይሂ ሰላም፣ ከምኡ እውን ተውራህ ናይ ሰይድና ሙሳ፣ ከምኡ እውን እንጂል ናይ ሰይድና ዒሳ፣ ወቁርኣን ከሪም። እዚታት ኩልኹ በቲ ቀንዲ ረቢ ዘውረዶ ከይተበላሸወ እንከሎ፣ ደቂ ሰባት ኣጉዲሎም ወሲኾም ከይወስኹሉ ከይንሓረፈ እንከሎ፣ እዚታት ኩልሁ ሓደ እዩ ጻውዒቱ ነይሩ። ስለዚ እተን ክልተ፣ ሰለስተ፣ ኣርባዕተ መጻሕፍቲ፣ ካብ እንጂል ወተውራህ ወጽሑፍ ኢብራሂም፣ እዚታት ሕጂ ክትኣምኖ ኣይትኽእልን ኢኻ፣ ለኣኑ ደቂ ሰባት ስለ ተጻወትሉ። ኣማ ቁርኣን ከሪም፣ ረቢ ስብሓነ ወተዓላ ዋዕዲ ሂቡ እዩ፣ "ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን" ስለ ዝበለ፣ ባዕልና ክንሕልዎ ኢና፣ ባዕልና ክንሪኦ ኢና ስለ ዝበለ፣ ክቡር ጎይታ፣ በፍጹም ሓንቲ ነገር ጌጋ ኣይትረኽበሉን ኢኻ። ቁርኣን ከሪም ካብ ዘበን ሰይድና መሓመድ ሰለላሁ ዐለይሂ ወሰለም ዝተላእኸ ክሳዕ ሕጂ ኣብ ዝኾነ ምሉእ ዓለም፣ ኣብ ምዕራብ ኪድ፣ ኣብ ምብራቕ ኪድ፣ ደቡብ ኪድ፣ ሰሜን ኪድ፣ ኩሉ ሓደ ኢኻ ትረኽቦ። ሓደ ሚልያርን ፈረቓን ደቂ ሰባት ብሓደ ቁርኣን እዮም ዝኣምኑ። በፍጹም ሓታ ስብሓንላህ ሓንቲ ሓርፍ ከማን፣ ሓንቲ ፊደል፣ ሓንቲ ሓርፍ ኣይትረክብን ኢኻ ጎደሎ ወላ ተወሰኸ። ሓንቲ ሓርፍ፣ ሓንቲ ሓርፍ ኣይትረክብን ኢኻ። ተመልከቱ፣ እዚ ከምዚ ክበሃል እንከሎ ብጣዕሚ ደገርም እዩ። ደገርም እዩ። እዚ ከዓ ሓደ ካብቲ መስረጃታት ዲን ኣልኢስላም ሓቂ ብምዃኑ፣ ክሳዕ ሚልያር፣ ፍርቂ ሚልያር፣ ስብሓንላህ፣ መፅሓፎም ሓደ፣ ጉድለት ኣይትረኽበሉን። ወፀላእቲ ናይ እስልምና ክቡራት ኣሕዋት ክንደይ ሕኽ ኢሎም እዮም ኣጉዲሎም ክሓትምዎ፣ ወይ ድማ ወሲኾም ክሓትምዎ ክንደይ ሕኽ ኢሎም እዮም። ግን ሓንቲ ጌጋ ክርከብ እንከሎ ኩሎም ኣስላም ተሲኦም ኡ ይብሉ፣ ይዛረቡ። ስለዚ እዚ ከዓ እቲ ማዕና ረቢ ስብሓን ወተዓላ ዝገለጾ ኣብ ክቡር ቁርኣኑ። ካብ ጉይ መዓል ክሳድ ምሓዝ እንታይ ኢና ክንብል ደሊና ዘለና? ካብቲ ሰማሓ ናይ ዲን ኣልኢስላም እኒ ሰይድና መሓመድ ሰለላሁ ዐለይሂ ወሰለም ንኩሎም ኣንብያ የኽብር እዩ። ንኩሎም ኣንብያ የኽብር እዩ። ወሃልከ እቶም ካልኦት ሃይማኖት የኽብሩ ዶ ንሰይድና መሓመድ ሰለላሁ ዐለይሂ ወሰለም? ከምቲ ሰይድና መሓመድ ዘኽብሮም ነቲ ኣንብያ ናቶም የኽብሩ ዶ? እንተኾነ ብሰይድና መሓመድ ሰለላሁ ዐለይሂ ወሰለም ኣመኑ። እንተደይኮነ ከዓኒ ንሰይድና መሓመድ ዐለይሂ ሰላቱ ወሰላም መኽበሩ። ርእቲ ጠባይ ንሰይድና መሓመድ። እዚ ከዓ ዘረጋግጸካ ብሓቂ ንሰይድና መሓመድ ሰለላሁ ዐለይሂ ወሰለም ልኡኽ ረቢ ብምዃኖም፣ ልኡኽ ረቢ ብምዃኖም። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም፣ ክቡራት ሰማዕትና፣ ኣብቲ መጽሓፍ ቅዱስ ቁርኣን ከሪም፣ ኣብቲ ቁርኣን ከሪም ረቢ ዘውረዶ፣ ንደቂ ኣዳም ንክተሓጋገዙ ረቢ ስብሓን ወተዓላ ኣፍቂዱ። ማለት፣ وتعاونوا على البر والتقوى ولا تعاونوا على الإثم والعدوان። ሕጂ ርአ፣ ንስኻ ከም መጠን ኣስላማይ ረቢ ስብሓነ ወተዓላ ኣፍቂድልካ እዩ፣ ምስ ክስታን ይኹኑ፣ ምስ የሁድ ይኹኑ፣ ንሰናይ ተግባር ንክትገብሩ ተሓጋጊዝኩም፣ ንደቂ ኣዳም ዝጠቅም፣ ንሕብረተሰብ ዝጠቅም ተሓጋጊዝኩም ንክትገብሩ ምንም ሽግር የለን። እዚ ቅኑዕ ስራሕ እዩ፣ ጽፉፍ ስራሕ እዩ፣ ረቢ ዝፈትዎ ስራሕ እዩ ይብል ክቡር ጎይታ። ሕጂ ርአ፣ ሓደ ካብቲ ሰማሓ ናይ እስልምና ኣይከልኣካን። ንስኻ ምስ ክስታናይ ይኹን ምስ የሁድ ይኹን ተሓጋጊዝካ ጽቡቕ ክትገብር ኣይከልኣካን። وتعاونوا على البر والتقوى ولا تعاونوا على الإثم والعدوان። ሪኢኹም? ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ካብ መካ ኣልሙከረማ ሂጅራ ተጓዒዞም ክኸዱ እንከለዉ ንመዲና ሙነወራ፣ መንገዲ በቲ ፍሉጥ መንገዲ ክኸዱ ኣይክእሉን እዮም ነይሮም። ንምንታይ? ንኣኑ፣ መካ ኣልሙከረማ፣ እቶም ኣቕሽሽቶም መራሕቲ ናይ መካ በዓል ቁረይሽ፣ ንሰይድና መሓመድ ክሕዙ ኢሎም፣ ብዙሕ ሰራዊት ፋሕ ኣቢሎም፣ ከምኡ እውን ብዙሕ ገንዘብ ከዓ ኣውፂኦም ንሰይድና መሓመድ ዝሓዘ 100 ናቃ ኣለዎ። ናቃ ድማ ሓደ ግመል እዩ። ግመል በቲ እዋን እቲ ዳርጋ መላይን እዩ ዝቁፀር ነይሩ። እሞ ሕጂ ዳርጋ 100 ሚልዮን ሲ ኣውፂኦም ኣለዉ ኩፋር ቁረይሽ ንሰይድና መሓመድ ሰለላሁ ዐለይሂ ወሰለም ንክሕዙ። ሕጂ እምበኣር ሰይድና መሓመድ ሰለላሁ ዐለይሂ ወሰለም፣ በቲ መንገዲ ኩሉ ሻዕ ዝኽየዶ፣ ክኸይድ ኣይክእሉ፣ ክኸዱ ይክእሉ ኢና፣ ንኦም ክሕዝዎም እዮም። ኣብኡ ዘለዉ ሰራዊት፣ ፋሕ ኢሎም ዘለዉ ንክሕዝዎም ሰይድና መሓመድ ኣይክእሉን እዮም። ብምንታይ ከይዶም? ብኻልእ መንገዲ። ሕጂ እቲ ካልእ መንገዲ ከመይ ኢሎም ከም ዝኸዱ፣ መን እዩ ሓጊዝዎም? እዚታት ክንነግረኩም ኢና። ኣርሒቕኩም ኣይትኽዱ። ፋስል ክንምለሰኩም ኢና ክቡራት ኣሕዋት። طاف بالبيت الحرام، طوبى لمن صام وقام وطاف بالبيت الحرام. መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ፣ ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። طوبى لمن صام وقام وطاف بالبيت الحرام، طوبى لمن صام وقام وطاف بالبيت الحرام. تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም ክቡራት ሰማዕትና፣ ተመሊስናኩም ኣለና። እወ ኢልና ካብቲ ሰማሓ ናይ ዲን ኣልእስላም ሓደ፣ የፍቅደልካ እዩ ምስ ዝኾነ ሃይማኖት ንጽቡቕ ንሰናይ ተግባር ንኽትገብር ኢልና። ሰይድና መሓመድ ሰለላሁ ዐለይሂ ወሰለም ክጓዓዙ እንከለዉ ካብ መካ ናብ መዲና፣ ደይፍሉጥ መንገዲ ገይሮም ከይዶም። ሕጂ እቲ መንገዲ መን ኣርእይዎም ኢልና ንብል ነርና። ሰይድና መሓመድ ሰለላሁ ዐለይሂ ወሰለም ሓደ ካብቶም ሙሽሪኪን ደይኣመኑ ብሰይድና መሓመድ ሰለላሁ ዐለይሂ ወሰለም ተኻሪዎም ዐለይሂ ሰላቱ ወሰላም መንገዲ ናይ ሂጅራ ደይፍሉጥ ክመርሕዎ ምእንትን ከይትሕዞም ኩፋር ቁረይሽ። ዓብዱላህ ብን ኡረይቅጥ ምን በኒ ደይል ተባሃለ ሰይድና መሓመድ ሰለላሁ ዐለይሂ ወሰለም ተኻርዮሞ። ፈክልተ ግመል ሒዙ መጺኡ። ፈኣብቲ በዓቲ ናይ ጎቦ ጀበል ቶር ካብኡ ተበጊሶም በዚ መንገዲ ጅዳ ገይሮም ብመንገዲ ናይ ሰሊም ተባሃረ ብኡ ገይሮም ተኺሎም ናብ መዲና ተጓዒዞም። ብርቱዕ መንገዲ እዩ ነይሩ፣ ብርቱዕ ሓበሬታ እዩ ነይሩ። ላኪን ሰይድና መሓመድ ሰለላሁ ዐለይሂ ወሰለም፣ ነዚ ሰብኣይ እዚ ሙሽሪክ እንከሎ፣ ኣይኣመነን ነይሩ ብሰይድና መሓመድ፣ ኣብ ዲን እስላም ኣየተወን ነይሩ። ምስዚ ኩሉ ካፍር እንከሎ፣ ላኪን ሰይድና መሓመድ ሰለላሁ ዐለይሂ ወሰለም ተኻርዮሞ ብገንዘብ ብጣዕሚ ከዓኒ ምስኡ ከኣ ውዕል ገይሮም ምስጢር ከይውፅኡ ከምቲ በቲ እዋን እቲ ባህሊ ነይርዎም ዓረብ፣ ምስጢር ከይውፅኡ ከይሕስዉ በዚታት ናይ ባህልታት ናይ ዓረብ፣ ኣብ ውዕል ኣትዮም በኣር ንሰይድና መሓመድ ሒዝዎም ብ7 መዓልቲ መዲና ሙነወራ ኣትዮም። ካብዚ ሕጂ ንሕና እንታይ ንጥቀም? ነቲ ዲን እስላምሲ ኣይከልኣካን እዩ። ርአ ምስ ክስታን ወላ ምስ የሁድ ንዓኻ ዝጠቅም፣ ንእስልምና ዝጠቅምሲ ክትሰማማዕ። እዚ ሓደ ካብቲ ሰማሓ ናቱ ማለት እዩ። ናይቲ ዲን ኢስላም ዲን ሰላም ከም ምዃኑ፣ ዲን ኣብ ልብኻ ቅርሕንትናን ጽልእን ኣሕድር ኣይብለካን እዩ ንኻልእ ሰብ ማህማ ይኹን። ናዓም። ኢላ እንትርፊ እንትን ሕማቕ ብሕማቕ ማዕና ከይትርድኡና፣ ኢላ ነቶም ጸላኢ ናይ ዲን ክቐትሉኻ ኢሎም ሕኽ ድብሉ ወይ ካብ ዓድኻ ከባርሩኻ ኢሎም ኩሉ ሻዕ ኒሕ ድብሉ፣ እዚኣቶም ካልእ መንገዲ ኣለዎም። ብኻልእ መንገዲ ጌርካ ኢኻ ምስኣቶም ትረዳዳእ ማለት እዩ። ናዓም። ከምኡ እውን ክቡራት ኣሕዋትን ኣሓትን፣ ረቢ ስብሓነሁ ወተዓላ ምእንትን እቲ ሰማሓ ናይ ዲን ኢስላም እየ ዘርኢ ዘለኹ፣ ምስቶም ካልኦት ሃይማኖት ክትዕድግን ክትሸይጥን ክትህብን ክህቡኻን ረቢ ስብሓን ወተዓላ ኣፍቂዱ እዩ፣ ኣፍቂዱ እዩ። ርኤ፣ ስትና ዓኢሻ እንታይ ይብላና? فعن عائشة أن رسول الله صلى الله عليه وسلم اشترى من يهودي طعاما إلى أجل ورهنه درعا له من حديد. ورهنه له درعا من حديد. أن سيدنا محمد صلى الله عليه وسلم ምግቢ ክዕድጉ ከይዶም ካብ መን? ካብ የሁዲ። እሞ ኸዓ ገንዘብ ኣይነበሮምን፣ ላኪን ድርዕ ነይርዎም። ነቲ ድርዕ ሂቦሞ፣ እቲ የሁዲ ኸዓ ተቐቢልዎ እቲ ድርዕ፣ ረሂና ማለት እዩ፣ ክሳዕ ገንዘብ ደምጽኡ ሰይድና መሐመድ ሰለላሁ ዐለይሂ ወሰለም። እሞ እቲ ድርዕ ከኣ መከላኸሊ ኣብ ውግእ ሓጺን ሒዞም መከላኸሊ ኢሎም ክዋግኡ እንከለዉ፣ እዚ ክቡር እዩ ነይሩ። በቲ እዋን እቲ ቂማ ነይርዎ፣ ዓብዪ ቂማ ነይርዎ። መከላኸሊ ናይ ነፍሲ ስለ ዝኾነ ድርዕ ይበሃል፣ ብሓጺን ዝተሰርሐ መከላኸሊ። ሕጂ ሰይድና መሐመድ ዓለይሂ ሰላም ገንዘብ ኣይነበሮምን። እሞ ኣክንዲ ገንዘብ፣ ክሳዕ ኣነ ገንዘብ ዝረክብ፣ እዚ ክንድዚ ክንድዚ የድልየኒ ኣሎ ምግቢ፣ እንካ ኣክንድኡ በልዎ። ንመን? ንየሁዲ። እዚ ኸኣ ነይሩ ኣብ ዘበን ሰይድና መሐመድ ሰለላሁ ዐለይሂ ወሰለም። እቶም ኣስላም ካብ የሁድ ይዕድጉ፣ እቶም የሁድ ካብ ኣስላም ይዕድጉ። እዚ የረድኣካ እቲ ሰማሓ ናይ ዲን ኣልኢስላም ኣይከልኣካን እዩ ንግደት ክትገብር ምስ ዝኾነ ሃይማኖት፣ ኹሱሰን እንተ ደኣ ኡመናእ ተኾይኖም። ወኩሉ ሰብ ኣሚን ኣይኮነን፣ ኩሉ ድማ ሰራቂ ኣይኮነን። ኣለዉ ኡመናእ፣ ኣለዉ ድማ ሰረቕቲ። ንስኻ ተጠንቂቕካ ንዓኻ ዝጠቕመካ ርኢኻ ትሰርሕ። ግን እቲ ብቐንዱ ኢና ንዛረብ ዘለና ንሕና ብቐንዱ፣ ክቡራት ሰማዕትና፣ ክትሰርሕሲ ኣፍቂድልካ እዩ ዲን ኣልኢስላም ኢና ንብል ዘለና። እወ። ከምኡ እውን ክቡር ጎይታ ኣፍቂድልና ካብቲ ሰማሓ ናይ እስልምና፣ ካብቲ ጽፉፍ ብምዃኑ ብልዖም ንኽትበልዕ፣ እቲ ዝሰርሕዎ መስተ ንኽትሰቲ፣ እንትርፊ ሓራም ክህሉ የብሉን። መስተ ኸምሪ ክልኩል እዩ፣ ብርዚ ክልኩል እዩ፣ ስዋ ክልኩል እዩ። ግን ሻሂ መሰለ፣ ጽማቕ መሰለ ወዘተ ንሳቶም ዝሰርሕዎ ክትሰቲ ምንም ሽግር የለን። ኣብቲ ኣቑሑቶም እውን በቲ ኣቑሑቶም ምግቢ ሰሪሖም እንተምጺኦምልካ ክትበልዕ እውን ሽግር የለን። ሰይድና መሐመድ ዓለይሂ ሰላቱ ወሰላም ነቶም ሰሓባ ክኸዱ እንከለዉ፣ ብስሚላህ ኢልኩም ብልዑ ካብቲ ኣዋኒ ናይ ክስታን። ኣዋኒ ማለት ኣቑሑት ማለት እዩ። ስለዚ ክሳዕ ክንድዚ የቃልለልካ እቲ ዲን ኣልኢስላም። ክሳዕ ክንድዚ ሰማሓ ከም ምዃኑ፣ ክሳዕ ክንድዚ፣ ያው ከማን ሓደ ግዜ ርኤ፣ ሓደ ጀናዛ ሓሊፋ ብጥቓ ሰይድና መሓመድ ሰለላሁ ዐለይሂ ወሰለም፣ የሁዲ እያ ነይራ። ብድድ ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ እዚ ቀደም ፍቑድ ነይሩ። ጀናዛ ክሓልፍ እንከሎ ኮፍ ኣይትብልን ኢኻ ነይርካ። እንታይ ደኣ ብድድ ኢኻ ትብል፣ ካብ ምኽባር ተበገሰ። ሰይድና መሓመድ እቶም ሰሓባ ሕጂ ገሪሞም፣ ንምንታይ ብድድ ኢልኩም ጠጠው ኢልኩም? እዚ ጀናዛ ናይ የሁድ እዩ ኢሎም ዓለይሂ ሰላቱ ኢሎሞም እቶም ሰሓባ። ሰይድና መሓመድ ሰለላሁ ዐለይሂ ወሰለም ድማ ኢሎም፣ ኣለይሰት ነፍሰን፣ ሩሕ ዶ ኣይኮነትን? ርእቲ ምኽባር ናይ ሩሕ ብምዃና እዩ እምበረይ ምኽባር ናይ የሁድ ብምዃኑ ኣይኮነን። ላኪን እታ ሩሕ ንገዛእ ርእሳ ርኤ ክሳዕ እዚ ደረጃ እዚ ዳሕራይ እዚ ነገር እዚ ተከንሲሉ ወተነሲኹ፣ ካልእ ሕኩም መጺኡ ንሰይድና መሓመድ ሰለላሁ ዐለይሂ ወሰለም ደው ይብሉ ኣይነበሩን። እምበኣር ክቡራት ኣሕዋትን ኣሓትን፣ እዚታት ኩሉ ሰማሓ ናይ ዲን ኣልኢስላም፣ ዲን ሰላም ከም ምዃኑ እዩ ዝገልጸልና ዘሎ። ካብ ደቆም እውን ከም ክንምርዓው ገሊጽልና፣ ኣፍቂድልና ክቡር ጎይታ፣ ምግቦም ክንበልዕ ኣፍቂድልና ክቡር ጎይታ፣ ብጽቡቅ ጌርና ምስኣቶም ክንሰርሕ እውን ኣፍቂድልና ክቡር ጎይታ። ብዘበን ሰይድና መሓመድ ሰለላሁ ዐለይሂ ወሰለም ብዕለት 9 ሊልሂጅራ ረቢ ስብሓነ ወተዓላ እቲ ዲን ኣልኢስላም ምስ ኣንሰሮ፣ ብዙሓት ዓለታት ካብ ዝተፈላለየ ቦታ ክመጽዎ ጀሚሮም ንሰይድና መሓመድ ሰለላሁ ዐለይሂ ወሰለም። ሽዑ እዚ እንታይ ይበሃል ነይሩ? ዓም ኣልውፉድ። ዓም ኣልውፉድ፣ ያኒ፣ ብዙሓት ኣጋይሽ ይመጽዎ ነይሮም ንሰይድና መሓመድ ሰለላሁ ዐለይሂ ወሰለም። ሓደ ካብቶም ኣጋይሽ ነሳራ ነጅራን ተባሃሉ። ነሳራ ነጅራን። እዚኦም ክስታን እዮም ነይሮም። ኣብ ነጅራን ተባሃለ ቦታ፣ ፍሉጥ እዩ። ሕጂ እኳ ፍሉጥ እዩ። ነጅራን ተልካ ኣብ መምለካ ዓረቢያ ስዑድያ ፍሉጥ እዩ እቲ ዓዲ። ካብኡ ተበጊሶም ንሰይድና መሓመድ ክረኽቡ ኢሎም ናብ መዲና ሙነወራ መጺኦም። ነሳራ ነጅራን። ሕጂ ነሳራ ነጅራን ክስታን እዮም። ሰይድና መሓመድ ዓለይሂ ሰላቱ ሰላም ምስ መጹ ምስ ረኸቡ እዋን ሰላቶም ኣኺሉ ኢሎም ኣፍቂዶም ከይዶም ገዲፍዎም ሰይድና መሓመድ ሰለላሁ ዐለይሂ ወሰለም ክሰግዱ ገዲፍዎም ጸሎቶም ክገብሩ ኣብቲ ጸሎት ናቶም ኣይኣተወን፣ ኣብቲ ተግባር ናቶም ኣይኣተወን። ግን ቀስ ገይሩ ከዓ ሰይድና መሓመድ ሰለላሁ ዐለይሂ ወሰለም የረድኦም ነይሩ ዲን ኣልኢስላም እንታይ ከም ምዃኑ፣ ጻውዒት፣ ናይ ሰይድና መሓመድ ዓለይሂ ሰላቱ ሰላም እንታይ ከም ምዃኑ የረድኦም ነይሩ። ሕጂ ንሳቶም ሰሚዖም ካብ ሰይድና መሓመድ ዓለይሂ ሰላቱ ሰላም ከየስለሙ ንዓዶም ተመሊሶም። ገሊኦም ይበሃል ኣብ ዓዶም ምስ ተመለሱ ኣስሊሞም፣ ገሊኦም ድማ ዘገደዶም ሰብ የለን። እዚ ከዓ የርድኣካ እቲ ዲን ኣልኢስላም ዲን ሰማሓ ከም ምዃኑ፣ ላ ኢክራሃ ፊ ዲን፣ ላ ኢክራሃ ፊ ዲን፣ ቀድ ተበየነ ሩሽዱ ምን ኣልገይ። ብሓይሊ ብሰፍ ሒዙ ኣስልም ዝብለካ የለን በፍጹም ኣበደን። ዋ ጂሃድ ተመስሪቱ ምእንትን ንሰብ ክቐትል ዝብል ሓሳዊ እዩ። ጂሃድ ተመስሪቱ ምእንትን ደም ከፍስስ ዝበለ ሓሳዊ እዩ። ኣይትእመንዎ። ጂሃድ ተመስሪቱ ምእንትን ዲን ኣልኢስላም ንክሕሉ፣ ምእንትን ነቶም ዲን ኣልኢስላም ክዘውትር ዘይደልዩ ንዕኦም ምእዳብ፣ ምእንትን እቶም፣ ንባሮት ክግዝኡ ዝደልዩ፣ ንባሮት ከምልኹ ዝደልዩ ዝኸልእዎም ነዚታት ንኽምስረት እዩ ጂሃድ ተላኢኹ ወተፈሪዱ ንብለኩም ክቡራት ኣሕዋትን ኣሓትን። ከምኡ እውን ክቡራት ኣሕዋት፣ ሓደ ካብቲ ኑር ዝኾነ ማዕና ወኑር ዝኾነ ሕክሚ፣ ፍርዲ፣ ፍትሒ፣ ረቢ ስብሓነ ወተዓላ ዘውረዶ፣ መሰል ናይ ዝኾነ ክስታናይ ይኹን ናይ ዝኾነ ወዲ ሰብ ኣብ ዓዲ እስላም ዝቕመጥ ብፍቓድ ናይ እስላም፣ ብፍቓድ ሕጊ ማለት እዩ፣ ዝተቐመጠ ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ክቡር ከም ምዃኖም እዞም ሰባት እዚኣቶም ክቡር እዩ ደሞም፣ ክቡር እዩ ገንዘቦም፣ ክቡር እዩ ዕርዶም ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ኣዋጅ ሂቦም ወተእዛዝ ሂቦም። ስማዕ፣ روى أبو داود في السنن عن صفوان بن سليم عن عدة من أبناء أصحاب رسول الله صلى الله عليه وسلم عن آبائهم عن رسول الله صلى الله عليه وسلم قال: ألا من ظلم معاهدا أو انتقصه أو كلفه فوق طاقته أو أخذ منه شيئا بغير طيب نفس فأنا حجيجه. يا سلام، فأنا حجيجه، أي أنا الذي أخاصمه وأحاجه. እንታይ ማለት እዩ ዘረባ እዚ? ተመልከት። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ማንም ሰብ ዝኾነ ይኹን ሙዓሃድ፣ ሙዓሃድ ማለት፣ ሙዓሃድ ክበሃል እንከሎ ዓህድ ዘለዎ፣ ቃል ዘለዎ፣ ውዑል ዘለዎ፣ ኣብ ዓዲ እስላም ብሰላም ንኽናበር፣ ግቡኡ እንዳኸፈለ ብሰላም ንኽናበር ዝተንከፎ ወይ ዝዓመጾ ወይ ገንዘቡ ብደይ ሓቂ ዝበልዖ ወይ ዘዝተናእሶ፣ የውም ኣልቅያማ ኣነ ኣብ ቅድሚኡ ደው ዝብል በሉ ሰይድና መሓመድ ሰለላሁ ዐለይሂ ወሰለም። ኣነ ኣብ ቅድሚኡ ደው ዝብል በሉ ሰይድና መሓመድ ሰለላሁ ዐለይሂ ወሰለም። ኣብ ካልእ ሓዲስ ድማ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ من قتل معاهدا أو معاهدا لم يرح رائحة الجنة وإن ريحها توجد من مسيرة 40 عاما. ያዕኒ ንክስታናይ ይኹን የሁድ ይኹን ቃል ዘለዎ፣ ዓህዲ ዘለዎ፣ ውዑል ዘለዎ ምስ እስላም ዝቐተለ፣ የውም ኣልቅያማ ጀና ኣይቀርባን እዩ። ጨና ናይ ጀና እውን ኣይቀርባን እዩ። ጨናኣ ድማ ካብ መንገዲ 40 ዓመት ትረኽቦ። እሞ መንገዲ 40 ዓመት እንዳረኸብካየን ከለኻ ንጀና፣ እዚ ሰብ እዚ ነቲ ክስታናይ ዝቐተለ ወይ የሁድ ዝቐተለ በፍጹም ጀና ኣይኣትውን ይበሉ ሰይድና መሓመድ ሰለላሁ ዐለይሂ ወሰለም። እዚ መቕጻዕቲ ናይ ኣኽራ ክኸውን ከሎ፣ መቕጻዕቲ ከኣ ናይ ኣዱንያ ድማ ኣለዎ። በቲ ሕጊ ዘፈረድዎ ደቂ እስልምና፣ በቲ ሕጊ ናይ ረቢ ስብሓን ወተዓላ ዝፈቐዶ መቕጻዕቲ እውን ኣብ ኣዱንያ ኣለዎ። እዘን እዚ እቲ ዲን ኣልእስላም። ያዕኒ ሕጂ ዝኾነ ይኹን፣ በዓል ዝኾነ ሃይማኖት ይኹን ኣብ ዓዲ ናይ እስልምና ደሙ ክቡር እዩ፣ ገንዘቡ ክቡር እዩ፣ መሰሉ ክቡር እዩ። እዚ ንምንታይ ንሕና ንገልጾ ኣለና? ዲን ኣልእስላም ክነፍልጥ፣ እቲ ሰብ ክፈልጥ እንታይ እዩ ዲን ኣልእስላም። ኣስላማይ ቀዳማይ ነገር ይፈልጥ ትእዛዝ ናይ ረቢ ከም ምዃኑ፣ ደይ ኣስላማይ ድማ ምእንትን ሕማቕ ሽም ከይህብ ናይ ዲን ኣልእስላም ክፈልጥ ከኣ ግዴታ እዩ። ስለዚ ተጠንቀቕ፣ ትዛረብ ከለኻ ብእስልምና ተማሂርካ ተዛረብ። እዚ እዩ ሕግታት ረቢ ስብሓን ወተዓላ ዘውረዶ። ምእንትን እቶም ደቂ ሰባት ኣስላም ይኹኑ ደይ ኣስላም ኣብ ሓደ ዓዲ ብሰላም ንኽናበሩ እዚ ወዲ ክንድዝን ሕግታት ረቢ ስብሓን ወተዓላ ኣውሪዱ ንብለኩም ክቡራት ኣሕዋት። ከምኡ እውን ረቢ ስብሓን ወተዓላ ኣፍቂዱ ንዝኾነ ኣስላማይ ብውሕስነቱ ገይሩ ንዘይ ኣስላማይ ክወሓሶ ኣፍቂዱ እዩ። ማለት እንተ ደኣ ውግእ ተተረኺቡ ወይ ሓደ ደገንት እንድሕር ተረኺቡ፣ ረቢ ስብሓን ወተዓላ ኣፍቂዱ፣ ዝኾነ ኣስላማይ ተዋሒሱ ንሓደ ክስታናይ ከድሕኖ ይኽእል እዩ። እዚ ኸዓ መስረጅኡ እንታይ እዩ? እሙ ሃኒ እተባሃለት ንሓደ ሙሽሪክ ብውሕስነታ ንኸይቅተል ቃል ሂባ። ወሰይድና ዓሊ ረዲየላሁ ዐንሁ ኣርዳህ ነዚ ካፍር እዚ ኸዓ ክቐህሎ ደለየ። እዚ ኸዓ መዓስ ነይሩ? ብዘበን ፈትሒ መካ። መካ ክኸፍትዋ እንከለዉ ሰይድና መሓመድ ሰለላሁ ዐለይሂ ወሰለም ምስ ከፈትዋ ዓለይሂ ሰላቱ ወሰላም ገለ ገለ ነይሮም ሰባት ክቕተሉ ዝግብኦም። ሕጂ እሙ ሃኒ እዚኣ ሓንቲ ሙእሚና ካብቶም ደቂ እስልምና ቃል ሂባ ንእከለ ኣብ ውሕስነተይ እዩ ዘሎ ከይትቐህልዎ ኢላ ቃል ሂባ። ፈሰይድና መሓመድ ዓለይሂ ሰላቱ ሰላም ተቐቢሎማ፣ ቀድ ኣጀርና መን ኣጀርቲ፣ ቀድ ኣጀርና መን ኣጀርቲ ይበልዋ። እዚታት እዩ ክቡራት ኣሕዋትን ኣሓትን ናይ ጠባይ ናይ እስልምና፣ ጠባይ ናይ ደቂ እስልምና። ናም። ፈክንደይ ነገራት እውን ደሐጉስ ደሕብን ተግባር እውን ገይሮም እዮም ሰሓባ ርድዋኑላሂ ዓለይሂም። በቲ ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም እውን ከይዶም እዮም። ኣሪሐኩም ኣይትኽዱ፣ ፋስል ክንምለሰኩም ኢና ክቡራት ኣሕዋት። طوبى لمن صام وقام وطاف بالبيت الحرام. طوبى لمن صام وقام وطاف بالبيت الحرام. መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። طوبى لمن صام وقام وطاف بالبيت الحرام. طوبى لمن صام وقام وطاف بال تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም ክቡራት ኣሕዋትና፣ ተመሊስናኩም ኣለና። እወ ንብል ነርና፣ ከምቲ ጥዑም ጠባይ ዝነበሮም ሰይድና መሓመድ ሰለላሁ ዐለይሂ ወሰለም፣ እቶም ሰዓብቲ እውን በዓል ሰሓባ ጥዑም ጠባይ እውን ነይርዎም። እዚ ሓደ ካብቲ ዛንታታት ዝዝክሩና ዑለማ፣ ዓብዱላህ እብን ዓምር እብን ኣልዓስ ሓደ ግዜ በጊዕ ሓሪዶም። ይብሉ ንቤተሰቦም፣ "ኣይትረስዑ ኢኹም፣ ካብዛ በጊዕ እዚኣ ቁሩብ ቁሩጽ ኣቢልኩም ነቲ ጎረቤትና የሁዲ ንዕኡ ክተብጽሑሉ። ማለት ሲ ኣብልዕዎ፣ ከምቲ ሕና ንበልዕ ዘለና፣ ኣክርምዎ ኢኹም፣ ከምዚ ንዓና ረቢ ስብሓነ ወተዓላ ዘክረመና።" እዚታት ጠባይ ነይርዎም። ንበይኖም በልዑ ነበሩን፣ ጎረባብቲ የኽብሩ ነይሮም፣ ኣስላም ይኹኑ ክርስታን። ካብቲ ዝገርም ነገር ክትሰምዕ ከለኻ ኸኣ፣ ዓብዱላህ ብን ዓምር ብን ኣልዓስ መራሒ እዩ ነይሩ ኣብ ምስሪ። ኣብ ምስሪ ኣብኡ እዩ ነይሩ ኣመሓዳሪ። ኣመሓዳሪ ዲኹም ትብልዎ ወላ መራሒ ዲኹም ትብልዎ፣ ኣልምህም ንሱ እዩ ነይሩ መስኡል ናይ ምስር። ሕጂ ኣብ ሓደ ቦታ መስጊድ ከስርሕ ደልዩ፣ መስጊድ ከግፍሕ እምበር ደልዩ። መስጊድ ነይሩ። እታ መስጊድ ከዓ ሓንቲ ክስታነይቲ ቁብጥያ፣ ካብ ኣቅባጥ እያ፣ ጎረበት ናይ መስጊድ ነይራ። ሕጂ ነታ መስጊድ ንክግፍሕ ግዴታ ይኮኖ ነታ ቁብጥያ ገዝኣ ኣፍሪሱ ከግፍሕ። ሕጂ ሓቲትዋ፣ መስጊድ ክነግፍሕ ስለ ዝደለና፣ በጃኺ እዚ ንህለኪ ገንዘብ፣ ውፂ ካብ ገዛኺ ኣብ ዝኾነ ቦታ ርኢኺ ገዛ ክትስርሐ ትኽእሊ ኢኺ ይብላ። መን እዩ እዚ? ዓብዱላህ ብን ዓምር ብን ዓስ። ሕጂ ንሳ ትኣቢ፣ መሊሱ ከዓ ገንዘብ ይውስኻ፣ ብዙሕ ገንዘብ ይሂባ፣ ትኣቢ። ምስ ኣበየት ብሓይሊ ኣውፂእዋ፣ ወገዛ ኣፍሪሱ፣ ገዝኣ ኣፍሪሱ መስጊድ ኣስሪሑ። መን እዚ? ዓብዱላህ ብን ዓምር ብን ዓስ። ሕጂ እዛ ሰብ እዚኣ ንመን ትፅሕፍ? ንሰይድና ዑመር ብን ኸጣብ ረዲየላሁ ዐንሁ ወኣርዳ። ሽዑ እሱ እዩ ከሊፋ ናይ ሙስሊሚን ነይሩ። ከምዚ ገይሩ ዓብዱላህ ብን ዓምር ብን ዓስ ብሓይሊ ውፅእኒ ወካብ ገዛ የባሪርኒ። ሰይድና ዑመር ረዲየላሁ ዐንሁ ወኣርዳሁ ፅሒፉሉ ንዓብዱላህ ብን ዓምር ብን ዓስ፣ ሓቃ ዳ እዛ ሰበይቲ ከምዚ ጌርካ ካብ ገዝኣ ኣባሪርካ ኣውፂእካያ? እወ። ንምንታይ ከምኡ ጌርካ? ፀቢብና መስጊድ ካብኡ ዝበልፅ ቦታ ሂብናያ፣ ወገንዘብ ሂብናያ፣ ብዙሕ ገንዘብ ሂብናያ፣ ካብኡ ዝበልፅ እኳ ኣይበለን፣ ላኪን ብዙሕ ገንዘብ ሂብናያ፣ ካብኡ ክትበልፅ ትዕድግ ትኽእል እያ። ውፅእናያ ኣብያ። እምበኣር ኢልዎ፣ ስማዕ፣ መስጊድ ተፍርስ፣ ገዝኣ ከምቲ ዝነበረ ጌርካ ትሰርሓላ፣ ወገዝኣ ትመልሰላ ኢሉ። ከምዚ ገይሩ ሰይድና ዑመር ብን ኸጣብ ንሰይድና ዓብዱላህ ብን ዓምር ብን ዓስ ኣዚዝዎ። ሕጂ፣ እዚ ነገር እዚ ርአ፣ ተመልከት። እዚኣ ክስታነይቲ እያ፣ ዋጋ የብላን፣ እዚኣቶም እንታይ እዮም ከምዚ ገይሮም ደፀብቡና ኣይበለን ሰይድና ዑመር ብን ኸጣብ። ጓል ኣንስተይቲ ድያ? ወተናባሪት ድያ ብሰላም? ጓል ሰብ ድያ? ገንዘባ ክቡር እዩ። ብደይ ሓቂ ገንዘባ ክውሰድ ክልኩል እዩ ብድን እስላም። ከይፈተወ ሰይድና መርሓባ እንዳበለ እምበረይ፣ ትእዛዝ ናይ ሰይድና ዑመር ብን ኸጣብ ሰሚዑ ገዝኣ መሊስላ፣ ንመስጊድ ኣፍሪሱ ገዝኣ መሊስላ ከምቲ ዝነበረ ገይርዋ። እዚ እዩ ፍትሒ ናይ እስልምና። ፀወታ የለን ኣብዚ ነገር እዚ። ዋ ታሪክ ዘንብብ ዲን ኣልእስላም ዲን ራሕማ ንኩሎም ደቂ ኣደም ከም ምዃኑ ኣይስሕቶን እዩ ኣበደን። ኣብ ግዜ ናይ ሰሓባ ሕምስ ዝተባሃለት ቦታ ኣብ ሱርያ ማለት እዩ፣ ብሻም ኣትዮም፣ ብሰራዊቶም ብሓይሎም ኣትዮም። እቶም ክርስትያን ዝነበሩ ናይ ዓለት ክርስትያን ዝነበሩ ኣብቲ ቦታ እቲ ናይ ሕምስ ግቡኦም ይኸፍሉ ነይሮም። ምእንትን ሰሓባ ክሕልውዎም፣ ምእንትን ፅቡቅ ገይሮም ከናብርዎም ግቡኦም ይኸፍሉ ነይሮም ዓመታዊ። ሕጂ ትእዛዝ ምስ መጾም ሰሓባ ካብ ላዕላይ ኣካል ውፁ ካብቲ ዓዲ ምስ በልዎም፣ እቲ ገንዘብ ዝወሰድዎ ካብቶም ክስታን ምእንትን ክሕልዎም መሊሶምሎም። እሂ ተኾንኩም ትመልሱና ኣለኹም፣ ወላሂ ንሕና ካባኻትኩም ወሲድና ምእንትን ክንሕልወኩም ወፅቡቅ ጌርና ክነናብረኩም፣ ትእዛዝ ስለ ዝመፀና ካብዚ ንክንወፅእ ክንሕልወኩም ኣይንኽእል ኢና። ድሕር ዘይንሕልወኩም ኮይንና፣ ፅቡቅ ጌርና ድሕር ዘይንሕዘኩም ከመይ ጌርና ገንዘብኩም ክንበልዕ? ስለዚ እዚ እዩ ገንዘብኩም ንህለኩም፣ ንሕና ካብ ዓድኹም ንወፅእ ኣለና ኢሎም ወፂኦም። እዚ ኣብ ታሪክ ኣሎ። ተመልከቱ፣ እዚ ታሪክ ጽሒፍዎ እዩ። ብሰላም ወፂኦም ሰሓባ፣ ብሰላም ኣትዮም፣ ከይቀተሉ፣ ደም ከየፍሰሱ፣ ከምኡ እውን ብሰላም ድማ ወፂኦም። ኣይከኣሉን ኮፍ ክብሉ፣ ወገንዘብ ናይ ሰብ ክበልዑ ድማኒ ብደይ ሓቂ ኣይከውኑን ኢሎም። ኢኹም ከምዚታት ዛንታታት ብዙሕ ኢኻ ትረክብ። እቶም ደቂ ሰባት ሓቂ ናይ ዲን እስላም ምስ ረኣዩ፣ ክንደይ ሰባት ድማ ብዲን እስላም ከዓ ብመርሓባ ብፍተቶም ብድልየቶም ዝኣተዉ ድማ ኣለዉ። ታሪክ ናይ ኣንደሉስ ዘንብብ ሕጂ ትግረም ኢኻ። ወላሂ ከመይ ገይሩ እቲ ሰብ ብኣሽሓት ይኣቱ ነይሩ ኣብ ዲን ልእስላም። እዚ እምበኣር ዲን ልእስላም ዲን ሰላም ከም ምዃኑ፣ ዲን ደም ምፍሳስ ኣይኮነን። ወትፈልጡ ኢኹም ክቡራት ኣሕዋትን ኣሓትን፣ ብዘበን በርዱ ሰይድና ዑመር ብን ኸጣብ ረዲየላሁ ዐንሁ ወኣርዳሁ፣ እቲ ቃል ዝበልዎ ሰይድና ዑመር ብን ኸጣብ፣ متى اتخذتم الناس عبيدا وقد ولدتهم أمهاتهم أحرارا؟ متى اتخذتم الناس عبيدا وقد ولدتهم أمهاتهم أحرارا؟ ኢሎ ሰይድና ዑመር ብን ኸጣብ እዚ ቃል እዚ ሂቡ፣ ኩሎም ደቂ ኣዳም ናፃ እዮም፣ ባርያ ዝበሃል ሰብ የለን ማለት እዩ። ከምዚ ኢሎም በዓል ሰይድና ዑመር ብን ኸጣብ ቃል ናቶም ክሳዕ ሎሚ ይደጋገም ኣሎ። ስለዚ ዲን ልእስላም ዲን ሙሳዋ እዩ፣ ዲን ፍትሒ እዩ። ያዕኒ ተመልከቱ፣ ብላሂ ዓለይኩም፣ ሰይድና መሓመድ ሰለላሁ ዐለይሂ ወሰለም ኣብ ገዝወት በድር ደው ኢሎም ከለዉ፣ ነቶም ሰራዊት ትኽ በሉ፣ ቅንዕ በሉ ይብሎም ነይሩ ሰይድና መሓመድ ዓለይሂ ሰላቱ ወሰላም። ሕጂ ሓደ ካብቶም ሰሓባ ካብቲ መስርዕ ፍንትት ኢሉ ወፂኡ። ፈሰይድና መሓመድ ዓለይሂ ሰላቱ ወሰላም ብንእሽተይ ዕንጨቲ ድፍእ ኣቢሎሞ፣ ትኽ በል ሰዋድ በልዎ። ፈሰዋድ ብን ልኸውረስ፣ ኦ፣ ሃሲኹሙኒ ከብደይ፣ ሃሲኹሙኒ ከብደይ ሰይድና መሓመድ ሰለላሁ ዐለይሂ ወሰለም፣ በዛ ዕንጨቲ ጌርኩም ወጊእኩሙኒ። ስለዚ ረቢ ስብሓነ ወተዓላ ብፍትሒ እዩ ልኢኹኩም፣ ከምታ ዝዋጋእኩሙኒ ኣነ ከዓ ክወግኣኩም ደሊ። ርአ፣ እዚ ኣብ ቅድሚ ሰሓባ እንዳረኣዩ እንዳሰምዑ ከመይ ገይሩ ደፊሩ ሰባት ከምዚ ክብሎም ሰይድና መሓመድ፣ ነዛ ደይጠቅም ምትንካፍ ትንክፍ ኣቢሎሞሲ፣ ከምቲ ዝተንከፋና ክትንክፈካ እየ ክብልዎ ኢሎም ሰሓባ ዓይኖም ፈጠጠጠጠጠጥ ይብሉ። ወዚ ሰሓቢ ድማ ኢላ ወኢላ ከምቲ ዝወቅዕኩምን ክወቅዓኩም እየ። ንመን? ንሰይድና መሓመድ። ኣላህ፣ ሰይድና መሓመድ ዓለይሂ ሰላቱ ወሰላም ከዓኒ ብፍትሒ እንድዮም ተላኢኾም። መን ቢላሂ ከምዚ ክገብር ይኽእል ሕጂ? መን እዩ ዝተዋይ እስኪ ሰራዊት ጠጠው ኢሎም ከለዉ እሞ ኣብ ግዜ ውግእ ነቲ መራሒ ናቱ ክብሎ፣ ጸሪፍካኒ ኢኻ ክጸርፈካ እየ፣ ሃሪምካኒ ኢኻ ክሃርመካ እየ፣ ደፊእካኒ ኢኻ ክደፍኣካ እየ ዝብል ዝተዋይ እዩ። ቀደም ጥይት ኣብ ሓንጎሉ እትዮምሉ ደርብዮሞ ኣለዉ ንጓሓፍ። ላኪን ርእዩ ሰይድና መሓመድ ሰለላሁ ዐለይሂ ወሰለም ዲን ሰላም ከም ምዃኑ፣ ዲን ፍትሒ ከም ምዃኑ እየ ክርዳእኩም ደልየ። ወግእኩምኒ ኢኹም፣ ክወግኣኩም እዩ በለ ሰዋድ ረዲየላሁ ዐንሁ ወኣርዳሁ። ነቢ ዓለይሂ ሰላቱ ወሰላም ድማ ሂቦሞ እታ ዕንጨቲ ኢዱ ሒዙ፣ ወከብዱ ድማኒ፣ ከብዶም ከዓ ቅላዕ ኣቢሎም ኣርእዮሞ። ከምታ ዝወጋእኩኻ እምበኣር ውግኣኒ። ኣላህ፣ ሰለላሁ ዐለይሂ ወሰለም። ኣሰሓቢ ሰዋድ ድርቢ ኣቢሉ ነታ ዕንጨቲ ነዚ ከብዶም ሓቂፉ ስዕምዕም ኣቢልዎም ሰይድና መሓመድ ዓለይሂ ሰላቱ ወሰላም። ኣላህ፣ ሰሓባ ሽዑ ነዚ ሪኦ ነይሮም፣ ሰዓምዎ፣ ተሰዓምዎ። ወሰይድና መሓመድ ሪኦም፣ ንምንታይ ከምዚ ጌርካ? ያ ረሱላላህ ኢልዎም፣ ንሕና ሕጂ ናብ ውግእ ኢና ንኸይድ ዘለና። ኣላሁ ኣዕለም፣ ኣነ መውት፣ ኣነ ነብር ኣይፈልጥን እዩ። ስለዚ እቲ መጨረሽታ ነብሲ ዝተንከፍክዎ ነብስኹም ክኸውን ደልየ። መጨረሽታ ነብሲ ዝተንከፍክዎ ወይ ሰላም ዝበልክዎ ክኸውን ንመጨረሽታ ግዜ ስለ ዝኾነ ነብስኩም ክኸውን ደልየ ሰይድና መሓመድ ዓለይሂ ሰላም። ክሳዕ ክንዚ ከዓ ፈትዎም ነይሮም ንሰይድና መሓመድ ተመልከቱ። ርአ፣ እዚ እዩ እቲ ዲን ሰላም ክንብለኩም ዘለና። እምበኣር ከም ዝኣመሰሉ ልኡኽ ሰይድና መሓመድ ዓለይሂ ሰላቱ ወሰላም ሲ ክፅረፉስ እምበኣር ደስ ይብለኩም? ከምዚ ዝኣመሰሉ ሰይድና መሓመድ ሰለላሁ ዐለይሂ ወሰለም ኣብ ግዜ ውግእ እምበኣር ድላይካ ውሰድ ሕኔኻ ፍደ ክብልዎም ከለዉ እንታይ ኮይኑ ይስምዓኩም? ኣርሒቕኩም ኣይትኺዱ፣ ንምለሰኩም ኢና እንሻ ኣላህ። فاصل ونواصل. أسأل الله سبحانه وتعالى أن يوفقنا وإياكم. ኣነ ኸዓ ፋስል መሲልኒ ወዲእና በይና። እስከ በሉ ረቢ ስብሓነ ወተዓላ ይቀበለና ይቀበለልኩም ጾምናን ጾምኩምን። ወሰይድና መሓመድ ሰለላሁ ዐለይሂ ወሰለም ከዓኒ ኣብ